أملاك أبراهام ونبي موسى أملاك أبراهام ونبي موسى أجاست عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى أجاست عالم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس أحدو أملاك آمين. سلام እግዚአብሔር አምላክ መስኩላትኩም ይሁን ስዝራ እግዚአብሔር አምላክ ከመይ ሓዲርኩም አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ልዑል እግዚአብሔር አምላክና ገሰበ ሰዓት እዚኣት ተقوم እስትንፋስ ዓዲሉ ብጸጋን ብጥዕናን ስለዘጽናሕናን ዘዓቀበናን ክብርን መስከራን አምልኮን ውዳሴን ንዘላለም ንዑ ይኹኖ ከምኡውን ነታረረተ ሊና ቅድስተ ቅዱሳን ንጽህተ ንጽሃን ወላዲት አምላክ ወላዲት ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዛሃባ ክብሪ ክብርን መስከናን ውዳሴን ይብጽሐያ ከምኡን ንኹሎም ቅዱሳና እግዚአብሔር አምላክና ብዛሃቦም ቃል ኪዳን ብዛሃቦም ክብሪ ከከማዓርጎም ክብርን መስከናን ንዘላለም ንዕኦም ይኹን አሜን። ሓሙሽተ ጥሪ ናይ ዕለቱ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደሞ ይረክብ ذكر ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ አሜን። ሓሙሽተ ጥሪ ኣብ መላእ ዓለም ዘለኹም ኣቡነ ገብረ መንፈስ ቅዱስ ጋብር ጨጓር ብቃል ኪዳኖም ይሓልውኹም ኣብ እትገብርዎ ኩሉ ብየማንን ብጸጋምን بقدميتن بدحريتن قيمم يدقفوكم كابزي زلنايو كفؤ سدت يوسؤكم استقدسن استبارخن سنبت كريستيان يقبرلنا استبارخن استقدسن معلتي يقبرلنا ጥሪ ሓሙሽተ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳን ናብ ቅዱስ ማቴዎስ ነዳይ ቅዱስ አውስጊኒዮስ አረጋው ንዓመታዊ ናይ ዕረፍቲ በዓል በሰላም አብጽሐና ቅዱስ አባ ማቴዎስ እዚ ቅዱስ አቦ ኣብ ቤተ ክርስቲያንና በዓል ዓብይ ስም እዩ። ብፍላይ ኣብ ትርጓሜ ወንጌል ከም ኣብነት ክጥቀስ ከሎ ናይ ተኣምረ ማርያም ስርዓት ብምቕራቡ ኣብ ናይ በዓላት መቕድመ ተኣምር ስሙ ኣሎ። እዚ ቅዱስ ንእመቤትና ብዝነበሮ ፍቕሪ ድንግል ኣደ ብርሃን ብዙሕ ግዜ ትግለጸሉ ነበረት። ቅዱስ ማቴዎስ ግብፃዊ ኣቦ ክኸውን ከሎ ዝነበሮ ኣብ ማእከላይ ዘመን ማለት ኣብ 1400 ክፍለ ዘመን እዩ። ኣብ ቤቱ ድማ ቅኑዓት ወለድን ያዕቆብን ዝበሃል ሓውን ነበሮ። ሓደ መዓልቲ ኣዲኡ ነዚ ቅዱስ ጸኒሳ ከላ ዝበቅዑ ኣበው ንኸብዳ ኢድ ነሲኦም ቅዱስ ፍሬ ኣብ ውሽጢ ማህፀንኪ ኣሎ ከም ዝበልዋ ይንገር። ቅዱስ ማቴዎስ ካብ ቆልዕነቱ ናብ እግዚአብሔር ካብ ምግስጋስ ንቅዱስ ቃሉ ካብ ምምሃር ብዝዘለለ ካልእ ሓሳብ ኣይነበሮን። ኣብ ዝጎበዘ ግዜ ድማ ወለዱ ተኸታቲሎም ብምዕራፎም ምስ ሓው ያዕቆብ በይኖም ተረፉ። ብዙሕ ናይ ወለዱ ሃብቲ እኳ እንተነበሮ ቅዱስ ማቴዎስ ስለምክፋል ኣይሓሰበን። ብዘይካ ዝለበሳ ጨርቂ ካልእ ከይሓዘ ናብ በረኻ ገስገሰ። ኩምንኩስን ናይ ደብረ ቅዱስ አቡ ፋና አበው እንተሓተቶም ኣይከውንን በልዎ። እቲ ምክንያት ድማ በቲ ግዜ ንሓው ይፈልጥዎ ስለዝነበሩ እንዳመፀ ከይርብሾም ኣፍቄድ ማለቶም ነበረ። ቅዱስ ማቴዎስ ግን ናብ ካልእ ገዳም ከይዱ ኣልቀሰ። ኣቦታት ድማ ናብ ሓው ከይዶም ስለዝለመንሉ ፈቀደሉ። ስለዚ ድማ ኣብ ደብረ ኣቡፋና መነኮሰ። ቁርብ ጸኒሑ ግን ሓው ያዕቆብ ንሓወይ ዘይኮነት ዓለም ንዓይ ኣይትረብሐንን ኢሉ በረኻ ኣትዩ ንሱውን በቂዑ ዓረፈ።
ቅዱስ ማቴዎስ ድማ ኣብዚ ገዳም በፍቅርን ብምእዛዝን እንዳገልገለ ዜና ትዕግስቱ ተሰምዐ ግዜ ትግሃቱ ተሰምዐ ነዚ ካብ ሰምዑ ጳጳሳት ሓደ አባ ጴጥሮስ ብዘይ ፍቃዱ ካብ ገዳም አውፅኦም ኣብ መንበረ ጵጵስናኦም ተሓጋጋዚ ገበርዎ ንሱ ግን ክሳዱ ኣትሒቱ ተጋድልኡ ብጾምን ጸሎትን ቀጸለ ነገር ግን ሰይጣን ኣብ ኣዋልድ ሓዲሩ ፈተኖ ብጣዕሚ ሓዚኑ ነቶም ጳጳስ ኣፋኑኒ በሎም እምቢ ምስ በልዎ እቶም ካህን ድማ ንናይ ክብሪ ልብሶም ናይቶም ጳጳስ ኣውፂኡ ብመቐስ ቀዳዲዱ ኣብ ቅድሚ እቶም ጳጳስ አንበረሎም ፈጺሞም ዝተበሳጨው እዞም ጳጳስ ድማ መዓልታዊ 300 ክሰግድ ኣብ ቤት ከየጽልልን ካልእ ቆነና ቅጣዓትን ሂቦም ናብ በረኻ ኣሳደድዎ ቅዱስ ማቴዎስ ድማ ድልየቱ ስለ ዝረኸበ ደስ እንዳበሎ ኸደ ንኽልተ ዓመታት ማይ ድማ ናይ ቀትሪ ሃሩር ናይ ለይቲ ቁሪ እንዳተፈራረቀ ቅጣዓቱ ኣብ ዝፈጸመ ግዜ ናይ ፍትሓት ደብዳቤ ተላኣኸሉ ሓደ መዓልቲ ግን ኣብቲ ገዳም ዝነበሩ ሓደ ዝበቕዑ ኣቦ ናይ ማቴዎስ ክብሪ ተገሊጽሎም ናይ ብዙሓት ኣቦ ክትከውን ኢኻ በልዎ ንውዳሴ ከንቱ ፈጺሙ ዝጸልእ እዚ ቅዱስ ግን ሓዘነ ሰባት እንዳኽበርዎ ስለ ዝተሸገረ ከዓ ነቲ ገዳም ለቐቐ ኣብ ዝኸደሉ ገዳም ድማ ድንቂ ነገራት እንዳረኣዩ ስለ ዝኽበርዎ ኣብ ሓደ ገዳም ዘይቅመጥ ኮነ እንዳሳደድዎ ማለት እዩ ካብ ሓደ ናብ ሓደ ይኸይድ ነበረ ቅዱስ ማቴዎስ ምስቶም ጳጳስ ከሎ ቅሽናን ሽሞትን ስለ ዝነበረ ኣብ ገዳማት ይቅድስ ነበረ ካብ ቅንዓቱ ዝተለዓለ ድማ ኣብ ግዜ ቅዳሴ ንማሕበረ መላእኽቲ ይርእዮም ነበረ መድኃኒና ክርስቶስ ድማ ህፃን መሲሉ ኣብ ቅድሚኡ ይቕመጥ ነበረ እሞ ስለዚ ነገር ድማ ንብዓቱ ከም ናይ ይፈስስ ነበረ እንዳቀደሰ ድማ ተመስጦ ተደሞ ይመጾ ነበረ ዘወትር ናይ ፈጣሪኡ ጎይትነት እንዳድነቀ ይመራመር ስለዝነበረ ሓደ መዓልቲ ግን ቅንዕ እንተበለ 7 ሰማያት ተኸፈተሉ ንእግዚአብሔር ድማ ኣብ ጽርሐ አርያም ኣብ 7 ሰማይ ልዕል ኢሉ ረአዮ ሰንቢዱ ድማ ትሕት እንተበለ ድማ ናብ ታሕቲ መታሕት ተመልከተ በዚ ግዜ ነዚ ዘርአኻኒ ጎይታይ ኣነ መን እየ እንዳበለ አልቀሰ ኩሉ ግዜ ዓርብ ድማ ሕማማተ ክርስቶስ ብፍላይ መድኃኒና ኢየሱስ ክርስቶስ ምሽንካሩ እንዳዘከረ ሽንካር ናይ ውሽጢ ጉልበቱ ይከትት ነበረ ንመዓልታት ስለዘይውፅኦ ድማ ደሙ ፈሲሱ ኣካሉ መልክዑ ይቕይር ነበረ ድሕሪ ከምዚ ዝበለ ናይ ቅድስና ተጋድሎ ካልእ ጻውዒት ካብ ፈጣሪኡ መጸሉ ኣበው ኣብ ጸሎት ከለዉ መጺኦም ኣሰርዎ እንታይ ገይረኩም ኣቦታተይ እንተበሎም ናይ ግብጺ ፓትርያርክ ኢኻሞ ካብ ሎሙን ድሓር በልዎ እንተለመኖም ኣይከውንን በልዎ በሉ ኣይከውንን እንተበልኩም ኢሉ ንመልሓሱ ኣብጺኡ ብመቐስ ቆሪጹ ደርበያ ክዛረብ ዘይክእል ሰብ ክህነት ክሾም ስለዘይከኣል ነገር ግን እመቤትና ካብ ሰማይ ወሪዳ ፈታውየይ እዚ ነገር ናይ ወደይ ፍቃድ ስለዝኾነ እሺ በሎም ኢላ ሓድሽ መልሓስ ሃበቶ ክብሪ ይኹንና መብርሃን ናይ ግብጺ መበል 87 ሊቀ ጳጳሳት ኮይኑ ስርዓተ ሽሞቱ ክፍጽም ከሎ ናይ ወንጌላዊ ቅዱስ ማርቆስ ርእሲ ኣብኡ ስለዝነበረት ክንፊ ኣውጽያ በሪራ ንቅዱስ ማቴዎስ ክትስዕሞ ከላ ኩሎም ረአዩ ካብ ሰማይ ድማ ማሕበረ መላእኽቲ ኣክዮስ ይግብኦ ኢሎም ከዛረቡ ተሰምዐ ቅዱስ ማቴዎስ ወላ እኳ ፓትርያርክ እንተኾነ ንትምሕርቲ ንቅዳሴን ንኻልእን እንተዘይኮይኑ ካብ በዓቱ ኣይወፅን ነበረ ገንዘብ ዘይብሉ ጽቡቕ ልብሲ ዘይለብስ ስለዝነበረ እቲ ነዳይ እንዳተባሃለ ክሳብ ሕጂ ይጽዋዕ ኣብ ዘመነ ጵጵስናኡ ብዙሕ ተግባራት ክገብር ከሎ ቀንዲ ግን ናይ እመቤትና ተኣምር ብስርዓት ክንበብ ምግባሩ ብቀዳምነት ይጥቀስ ብዝተረፈ ድማ ንናይ ጎይታና ግማደ መስቀል ናብ ኢትዮጵያ ክመጽእ ዓቢ ኣስተዋጽኦ ገይሩ እዩ ብዝተዋሃቦ ናይ ትንቢት ሃብቲ ድማ ንብሕጂ ዝፍጸም ነገራት ተመልኪቱ እዩ ዝተዛረቦ ኩሉ ከዓ ተፈጺሙ እዩ ኣብ መጨረሽታ ግን ዘሳቅዮ ዝነበረ ናይቲ ወቅቲ ናይ ግብጺ ከሊፍ ክፉእ ሰብ ኣጸዊዑ ኣካሉ ክሳብ ዝደቅቕ ገረፎ ቅዱስ ማቴዎስ ድማ ናብ እመቤትና ገዓረ ድንግል ማርያም ወሪዳ ኣጸናኒዓ ክዕርፈካ እየ በለቶ
ንህዝቡ ተፋኒ ድማ በዛዕለት ዓረፈ በረኸቶም ምስኩላትና ይኹን ኦ መድኃኒና ኢየሱስ ክርስቶስ ስለፈተውትኻ ቅዱሳን ኢልካ ንንስሐ ሞት አብቅዓና እመ አምላክ እመ ብርሃን ቅድስት ድንግል ማርያም አዴና ንወድኺ ተገዚእና ክንነብር ፍቅርኺ ፍቅር ወድኺ ኣብ ልብና አሕድሪ አሜን አሜን። ሰማዕት ቅዱስ አውስጊኒዮስ እዚ ቅዱስ አውስጊኒዮስ ካብ ውሽጢ ናይ ቅዱስ ንጉስ ቆስጠንጢኖስ ወተሃደራት ሓደ እዩ። ቅዱስ ቆስጠንጢኖስ ብጎይታናን አምላኽናን መድኃኒናን ኢየሱስ ክርስቶስ ቅድሚ ምእማኑ ንዝኸበረ ቅዱስ መስቀል ኣብ ሰማይ ከበረ ተመልከተ። እዚ ቅዱስ መስቀል ድማ ንንጉስ ቆስጠንጢኖስ ኣብ ዝተገልጸሉ ጊዜ ቅዱስ አውስጊኒዮስ ናብ ንጉስ ቀሪቡ እዚ ናይ አምላኽና ናይ ኢየሱስ ክርስቶስ ምልክት እዩ። በዚ ድማ ኣብ ልዕሊ ጸላእትኻ ዓወት ክትረክብ ኢኻ በሎ። በቲ ጊዜ ካብ ውሽጢ ናይ ንጉስ ቆስጠንጢኖስ ሰራዊት ብዘይካ እዚ ቅዱስ አውስጊኒዮስ ንናይ ክርስቶስ ስም ክጽዋዕ ዝደፈረ ኣይነበረን። ንጉስ ቆስጠንጢኖስ ኣብቲ ጊዜ ገና ይኣምን ስለ ዘይነበረ ንጉስ ቆስጠንጢኖስ ድማ ዝኸበረ ናይ ቅዱስ መስቀል ምልክት ተጠቂሙ ንጸላእቱ ምስዓሮም ብጎይታናን አምላኽናን መድኃኒናን ኢየሱስ ክርስቶስ አሜኑ ተጠሚቁ ሓቀኛ ክርስቲያን ኮነ። ንቤተ ክርስቲያን ድማ ኣብ ሙሉእ ዓለም ኣኽበራ በኣምልኮተ ጣዖት በኣዋጅ ኣጥፍኦ። ንዝኸበሩ ናይ ሰማዕታት ቅዱስ ስጋኦም ካብ ዘለዎ እንዳምፀ ኣብያተ ክርስቲያናት ድማ እንዳሃነፀ ብጣዕሚ ጽቡቕ ገይሩ ኣኽበሮም። ቅዱስ አውስጊኒዮስ ድማ ዕድሚኡ 110 ዓመት ክሳብ ዝኾኖ ምስ ቅዱስ ቆስጠንጢኖስን ደቁን ነበረ። ድሕሪ ናይ ንጉስ ቆስጠንጢኖስ ዘመነ መንግስቲ ከሓዲ ዑልያኖስ ነገሰ። ካብ ዕለታት ሓደ መዓልቲ ድማ ቅዱስ አውስጊኒዮስ ኣብ ከተማ አንጾኪያ ኣብ ኣደባባይ እንዳተመላለሰ ከሎ ክልተ ሰባት ተጻሊኦም ክበኣሱ ረኸቦም እሞ ንኽልቲኦም ወገናት መኺሩ ብፍቕሪ ኣተዓረቖም። በዚ ጊዜ ድማ ሓደ ክፉእ ሰብ ናብ ንጉስ ኦልያኖስ ከይዱ እዚ አውስጊኒዮስ ብናቱ ፍቃድ ገዛእን ፈራድን ኮነ በማለት ሓሰወሉ እሱ ማለት እዩ። ንጉስ ድማ ንቅዱስ አውስጊኒዮስ ጸዊዑ ገዛእን ፈራድን ገይሩ ዝሾመከኸ መን እዩ በማለት ገሰጾ። ቅዱስ አውስጊኒዮስ ከዓ በዚ ጊዜ ንንጉስ ፊት ንፊት ምስ ረኸቦ ኣነስ ንስተጻልኡ ሰባት እየ ዘተዓረቕኩ እምበር ፈራድን ገዛእን ኣይኮንኩን። ነገር ግን ነፍስኻ ኣብ ኢዱ ንዝሓዘ ንናይ እግዚኣብሔር ኣምልኾት ገዲፍካ ንዝረኸሱ ጣዖታት ንምንታይ ትግዛእ? ቅድመኻ ንዝነበሩ ነገስታት ንምንታይ ዘይተመልከትካዮም? ኣነ እውን ከማኻ ወተሃደር ኮይነ ምስ ቆስጠንጢኖስ 20 ዓመት ነበርኩ፣ ምስ ደቁ እውን ነበርኩ። ካብኦም ድማ ከም ናትካ ዝበለ ክፉእ ጠባይ ዘለዎ የለን በሎ። በዚ ጊዜ ንጉስ ኦልያኖስ ኣብ ልዕሊ ቅዱስ አውስጊኒዮስ ብጣዕሚ ተቆጥዐ። ክሰቕልዎን ኣብ ውሽጢ ጎኑ ድማ መብራህቲ የእትዮም ከቃጽልዎ ኣዘዘ። እዚ ቅዱስ ብናይ ጎይታና ስም ነዚ ኩሉ መከራ ተዓገሰ። ቅዱስ ኦልያኖስ ንቅዱስ አውስጊኒዮስ ብዙሕ ኣሳቀዮ። ኣብ መጨረሽታ ድማ ምስቃዩ ኣብ ዝሰልቸዎም ጊዜ ንርእሱ ብሰይፊ ክቆርጽዎ ኣዘዘ። ወተሃደራቱ ድማ ክስይፍዎ ኣብ ዝመጹ ጊዜ ቅዱስ አውስጊኒዮስ ክሳብ ዝጽሊ ቁሩብ ክዕገስዎ ሓተቶም። ጸሎቱ ኣብ ዝፈጸመ ጊዜ ድማ ክሳዱ ይሕሊፉ ሃቦም ብሰይፊ ድማ ቆረጽዎ። ናይ ሰማዕትነት ኣኽሊል ድማ ኣብ መንግስተ ሰማያት ተቐበለ። በረኸቱ ይሕደረና። ከምናቱ ጽንዓትን ተባዓትን ይሃበና መድኃኔ ዓለም። ረድኤት በረኸቱ ይሕደረና። ብጸሎቱ ድማ መድኃኔ ዓለም ክርስቶስ ይቕረ ይበለና አሜን። ጥሪ 5 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አባ ማቴዎስ፣ ቅዱስ አውስጊኒዮስ አረጋዊ ሰማዕት፣ ቅድስት እስክንድርያ፣ ቅድስት አውስያ ሰማዕት። ወርሓዊ በዓላት ድማ ቅዱስ ጴጥሮስ ሊቀ ሐዋርያት፣ ቅዱስ ጳውሎስ ብርሃነ ዓለም፣ አቡነ ገብረ መንፈስ ቅዱስ፣ ቅዱስ ዮሐኒ ኢትዮጵያዊ፣ ቅዱስ አሞኒ ዘነሒሳ፣ ቅድስት አውጋንያ ሰማዕትን ጻድቕን አሜን። ስንክሳር ብሰምዕ ዘንብብ ፍቅሪ ጎይታ ኣብ ልቡ ይዕምብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ذክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም ይዝነብር። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር
آمين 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 ليكن